فونو اير تي في اب مكتاتشو كو زغوركم تعزبنا كم تمسين لو مسنبت 22 سنه ساعه 9 مشسرالو هاغراون سياتات حيزلكم قريبا لكم لمكتالكم بخبر زعد مساعدكم تصنح ميكايل حدقو فلما مكنتو تاتو افلم معالتي سماتات يرتاب ما كسلطنا هاغراو اغلغلوت سوا بعبي كبري تذكرا عيسرا سنة معلت سماتات يرتاب استفلالي هاغرات بلوع الحبن تذكرا أبلات كوبانيا مقعزي حارات قدام يزور هاغرا وغلغلوتن بمغنات عيسرا سنة دم لقيصوم أب زيناتات وصاي أمريكا بالعلي سلسة نيكلساوي مدبات إيران دبداب كم زكارت حبيرا ديمقراطية ريبابليك كونغو أبسدد معدن كوبالت ساصنيعاتو تصنحت جاو غرا كم زناو حدو أفريقيا منجس العراق 50 نفر تكنات إسرائيل كلا يرهاجرو إحسن كم زعتوا كسيسو زرزر زينا عيسرا سنة معالتي سماتات يرشا أب ساوا بعبي كبر تذكرام بمغنيات علت ساب استورد بس نطوباو مدب نوعلون تاريخ جغانو سماتاتنا كمون نصنعاتن ناي مختون حزب يرجع زغلص درفتاتن درامان زتقالل مسنادوتات قريبو አዛዚ ማከር ስልጣና ሀገራዊ አገልግሎት ኮሎኔል ደበሳይ ግደ አብዘ ስምዑ ቃል ንርዝነት ዒስራ ሰነን መልእኽታን በመጥቃስ ህዝቢ ኤርትራ በአያላን ዓለም ዝተነፈጎ መሰሉን ዝተወረ መሬቱን ንምብላስ ዝኸፈሎ ዋጋ ነዝሎሚን ዝተማቕሮ ዘለና ናጽነትን ሰላምን ከም ዝወለደ እዚ ድማ ሕላገ ጅግነት ወለዶታት ከም ዝኾነን ከም ዝቕጽልን ገሊጾም ኣብ ቀጻሊ ጉዕዞና ክብርታትና ዓቂብናን ሰላምና ውሒስናን ክንቅጽል እንተኾይና أفلتاتن كيلاتن ستمركز حيلي بمونان بعصفا سراح ناصنتنا لولاونتنا كنعقبن كنلمعن كم زغبا اسميرو لهم اب موداتا نفس وكف تساتفي نايت مدب مثل سماعتنت زخونت شمعه بمولع مسواتو بحلنا تراقبو أب تمساسال زينا عشرة سنة معلتي سماتات إيرترا أب حبرات منقسطات أمريكا عباي بريطانيا السعودية دوب السودان أنغولا كينيا قبسي قطر تركن كالوتن بلوع الحبن تذكرا نستو هذا تصبصاب قرمسكال قرشجير كوروبي بمسارات بصحنا تصبصابات أب لاس فيغاس رالين درهامن حبرات منقسطات أمريكا لندن شيفيلد ليستر سيتي نيوكاسل ليفربول نوتنغهام كافنتري بريستول كارديف ويكفيلد ميدلسبرو ساوثهامبتون ميلتون كيس غلاسغو برمنغهام مانشستر ليدسن برايتن عباي بريطانيا رياض جدان انماسن سعود عرب كمون لواندا ابابينغو لوبانغو وامبو كابيندا لوكابا دوندو بي مالنيج سابريمون كافافن أنغولا زنبر زيغاتات شمعة بمولعن كال ندفتات بمكيادن سماعتاتهم بخبر ذاكرام أبتي أب كل كلتات عدم زركبو بركت زبال زيغاتات زيتساتفو ناي زخر مدب نترقو مسواتنتن 10 سنن كمون متقبار حدر سماعتات زملكات مدرثاتن سنطببا وتحستن قريبو بزي كازي أب نيروبي كينيا كايرو قبسي اسطنبول تركي الدوحة قطرن أبيجان ايفركوستن معالت سماعتات إيرترا نعا بزبقع مدبات تذكرا كمزو علت ككابو تزبط حنا حبري تافليتو أبتي ناي زخر سنة سرعات استساتفو زيغاتات 10 سنة أد 24 قنبات كمزو خونت بمتكاس حدر سماعتات بوفي سرحن أبركتون متقبار وترو دلوات كمزو خونو الرقاقيزام أبقل كتماتات جنزباوي وفياتات كبرن كله أبقل دما حلافنت من باي سدرا سوات نموساد قالتاتيوم بز مسارات طلمات الرياضن كبابيان سعود عرب 20 ريال نمسسنك وفا سدرا سماتات كوفين كله والكزيغاتاتن محبراتن بمئتن 40 ريال 50 حدن سدرا سوات نمتوار مبسعة آتيوم
ኣብ ኣነማስ ድማ ኣቐዲሞም ስድራ ሰማዕታት ንምጥዋር ብዝኣተዎ ቃል ግብኦም ንዝፈጸሙ ወረቐት ምስክር ተዋሂቡ እዚ ከምዚ ኢሉ እንከሎ ኣብ ካይሮ ግብፂ ኣብ ዝተኻየደ ስነ ስርዓት 46300 ጂንየን 1510 ዶላርን ከም ዝተወፍየ እቲ ዝበፅሐና ሓበሬታ ኣፍሊጡ ኣባላት ኩባንያ መጓዓዝያ ሓራትን ቀዳማይ ዙርያ ሃገራዊ ኣገልግሎትን ብምኽንያት 20 ሰነ መዓልቲ ሰማዕታት ኤርትራ ትሕዝቶ ሃገራዊ ባንክ ደም ኤርትራ ንምስሳን ደም ለጊሶም በዚ መሰረት ኣባላት ኩባንያ መጓዓዝያ ሓራት ብ19 ሰነ 63 ከረፂት ደም ኣባላት ቀዳማይ ዙርያ ሃገራዊ ኣገልግሎት ድማ 22 ሰነ 62 ከረፂት ደም ከም ዝለገሱ ካብ ሃገራዊ ባንክ ደም ዝተረኸበ ሓበሬታ ኣፍሊጦም ልግሲ ደም ኣብ ሂወቶም ዕግበት ከም ዝፈጥረሎም ዝጠቐሱ ለገስቲ ኣብ መጻውን ብውልቂ ይኹን ብጥርኑፍ ከም ዝቕፅሉ ኣረጋጊጾም ኣብ ኩባንያ መጓዓዝያ ሓራት ሓላፊ ጨንፈር ኮንትራትን ቱሪዝማዊ ኣገልግሎትን ኣቶ ፍጹም ብርሃንን ኣዋሃዲት ልግሲ ደም ቀዳማይ ዙርያ ሃገራዊ ኣገልግሎት ጆሜትራ ሩታ ወልደ ሚካኤል ቦገኖም ነቲ መደብ ኩሎም ኣባላት ብጽቡቕ መንፈስ ከም ተቐበልዎን ብዝተወደበ መልክዕ ከም ዝቕፅልዎን ገሊጾም ቀጻሊ ዝካየድ ዘሎ ጎስጓሳት ኣብ ምብራቕ ንቕሓትን ምስሳን ልግስን እወታዊ ኣስተዋፅኦ ከም ዘለዎ ዝሓበረ ነርስ ሳልሕ ዑስማን ወለንታዊ ልግሲ ደም ብዙሕ ረብሓታት ስለ ዘለዎ ብዝለዓለ ክድፋሉ ኣዘኻኺሩ ኣብ ዞባ ዓንሰባ ብንኡ ዞባታት ከረን ሃበሮን ሓልሓልን ዝነጥፉ ስራሕተኛታት መንግስቲ ካብ ወርሓዊ ደመዞም ዘዋፅዎ 200,000 ናቕፋን ስድራ ሰማዕታት ኣበርኪቶም ብዘይካዚ ኣባላት ንኡስ ጨንፈር ህግደፍ ስራሕተኛታት መምሕዳር ከተማ ከረን ዘዋፅዎ 50,000 ናቕፋ ንደቂ ስዋኣት ተምሃሮን ንሓንቲ ወላዲት ስዋኣትን ተመቓሪሑ ኣብቲ ናይ ምዕዳል ስነ ስርዓት ኣመሓዳሪ ከተማ ከረን ኣቶ ረዘና ራእያ ነፍሲ ወከፍ ጉጅለ ህግደፍ ሓላፍነት ምእላይ ሓንቲ ስድራ ወሲዳ እትነጥፈሉ መንገዲ ንምፍጣር ተበጋጊሱ ዘሎ መደብ ንምስማር ብዕቱብ ይስራሕ ከም ዘሎ ኣረጋጊጾም እዚ ከምዚ ኢሉ እንከሎ ኣብ ንኡ ዞባ ሃበሮ ዝተዋፀ 100,000 ናቕፋ ከምኡውን ኣብ ንኡ ዞባ ሓልሓል ዝተዋፀ 50,000 ናቕፋ ንስድራ ስዋኣት ከም ተዓደለ ተፈሊጦም ኣመሓደርቲ እተን ንኡ ዞባታት በብወገኖም ኣብ ዘስምዑ ቃል ምድጋፍ ስድራ ስዋኣት ሓላፍነት ኩሉ ዜጋ ምዃኑ ብምጥቃስ እቲ ዝግበር ዘሎ ደገፋት ዝሰፍሐ ኮማዊ ሰረት ንምትሓዙ ከም ዝስራሕ ሓቢሮም ኣብ ውሽጢ ሃገርን ወፃን ዝነብሩ ዜጋታት ብውልቅን ብውዳበታቶምን ንመሰሰኒ ማዕከን ሕድሪ ሰማዕታትን ምንባይ ስድራ ስዋኣትን ገንዘባዊ ወፈያ ከም ዝገበሩ ሚኒስትሪ ዕዮን ማሕበራዊ ድሕነትን ገሊፆም በዚ መሰረት ኣባላት ማሕበረኮም ኤርትራውያን ኣብ ኮፐንሃገን ዴንማርክ 117,551 ናቕፋ ብማሕበር ሕድሪ ሰማዕታት ዝፍለጡ ኤርትራውያን ነበርቲ ሲንሲናቲ ሕቡራት መንግስታት ኣሜሪካ $5,000 ነባሪት ጀርመን ወይዘሮ ትብለፅ ኣውዓሎም ብስምስቡ ተጋዳላይ ጎይቶም ስብሃት ላብ 56,500 ናቕፋ ተቐማጦ ባደንን ከባቢያን ጀርመን 450 ዩሮ ከምኡውን ማሕበረኮም ኤርትራውያን ኣብ ማንሃይምን ከባቢያን ጀርመን 275 ዩሮ ንመሰሰኒ ማዕከን ሕድሪ ሰማዕታት ወፊዮም እዚ ከምዚ ኢሉ እንከሎ ነበርቲ ጀርመን ዝኾኑ ዜጋታት 133,459 ዩሮ ነበርቲ ኣውስትራልያን ኒውዚላንድን $72,000 ኣሜሪካ ነበርቲ ላይደን ሆላንድ 3,240 ዩሮ ማሕበር ኤርትራውያን ኣብ ሙታላ ሽወደን $2,160 ማሕበር ምትሕጋዝ ኤርትራውያን ኣብ ዶብ ሽወደን 11,500 ክሮነር ነበርቲ ሽወደን ኣቶ ጎጀ ገብሪ ህይወት ምስ በዓልቲ ቤቱ ዕቑባ ፍስሐ $730 ኤርትራውያን ተቐማጦ ሄስሊሆም ሽወደን 6,700 ክሮነርን 17,143 ናቕፋን ነበርቲ ስዊዘርላንድ ኣቶ ኪዳነ ገብረ መድህን ምስ በዓልቲ ቤቱ ወይዘሮ ኣመተፂን ገብረስላሴ $400 ስራሕተኛታት ማእከላይ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ትካል ክንክን ቆልዑን መናበይ ስንኩላንን ማዓስከር ደንደን 102,783 ናቕፋ ቤት ትምህርቲ ካልኣይ ደረጃ ሓላይ 25,884 ናቕፋ ከምኡውን ስራሕተኛታት ማእከላይ ቤት ጽሕፈት ህግደፍ 21,600 ናቕፋ ንምንባይ ስድራ ስዋኣት ወፊዮም ዝኸበርኩም ተዓዘብቲ ዝስዕብ ዜናታት ሃገራት ወፃኢ ክኾኑ ምክትታልኩም ክቅፅሉ ደግመ ብኽብሪ ዕድም ዜናዊ መሰናዶ ኤርቲቪ ናቐፅሎ እዩ ዝኸበርኩም ተዓዘብቲ ስለምክትታልኩም ኣዝየ መስግን ዜና ወፃኢ ኢስራኤል ናብ 13 ሰነ ዘውግሐ ለይቲ ኣብ ልዕሊ ኢራን መጥቃዕቲ ድሕሪ ምፍፃማ ዝተለዓለ ግጭት ክልቲአን ሃገራት እናገደደ ኣብ ዝመፀሉ ዘሎ እዋን ኣሜሪካ ኣብ ልዕሊ ኒውክለሳዊ መደባት ኢራን ደብዳቤ ከም ዘካየደት ሓቢራ ኣብርሃም ዓንዶ ማርያም ዘዳሎ ዜናዊ ፀብፃብ
يسعب بريزيدنت أمريكا دونالد ترامب حيل أير هاجرو نابلوم 22 سنة أبزوجحه قبل على 3 نيكلوساو مدبرات إيران عوز بول الدبداب كم زكايد حبيروم بريزيدنت أمريكا دونالد ترامب حيدة ساعات دحرتن فوردو ناتانزين إسفهان علامات زجبر متقعت أبزهابو مجلتي إيران بزقلت أفا أبسممع مزيت بتصحن قبل علامات هاجرو نايمل سجبر متقعت مس التكايدن زعبية متقعت خجات ما مخانو أتنقيقوم أبت متقعتي بيكل التستبهلا دبدبت نفرتي خم تساتفا سبسلطان أمريكا جليسوم ሚኒስተር ጉዳያት ወጻኢ ኢራን ዓባስ ኢራቅጂ ኣብ ከተማ ኢስታንቡል ኣብ ዝሃቦ ጋዜጣዊ መግለጺ ኣሜሪካ ኣብ ልዕሊ ንሰላማዊ መዓላታት ዘገልግል ኒክሎሳዊ መደባት ሃገሩ ዘካይደቶ መጥቃዕቲ ንመሰረታዊ መትከላት ቻርተር ሕቡራት ሃገራት ኣህግራዊ ሕግን ምዝርጋሕ ኒክሎሳዊ ኣጽዋር ዝገትእ ውዕልን ዝጣሓሰ ዘሐንኽ ምዃኑ ብምግላጽ ብትሪ ኮኒንዎም እዚ መጥቃዕትን ቅድሚኡ ዝተኻይደ መጥቃዕትታትን ኣብ መንጎ ኣሜሪካን ኢራንን ዝግበር ዝነበረ ተኸታታሊ ዝርርብ ኣብ ዝካየደሉ ዝነበረ ከም ተፈጸመ ብምጥቃስ ነቲ ስጉምቲ ከም ዲፕሎማስያዊ ጥልመት ዝጠቆሶ ሚኒስተር ኢራቅጂ ሃገሩ ልዕላውነታን ረብሓታታን ንምክልኻል ብዘለዋ መሰል ኩሉ ኣማራጺታት ከም ትጥቀም ኣነጺሩሎም ባይቶ ጸጥታ ሕቡራት ሃገራት ህጹጽ ኣኺባ ከካይድን ኣሜሪካ ኣብ ልዕሊ ኢራን ዝፈጸመቶ ገበናዊ ተግባራት ክኹንንን ክትሕተትን ሚኒስተር ዓባስ ኢራቅጂ ብተወሳኺ ጸዊዖም እዚ ከምዚ ኢሉ እንከሎ ዋና ጸሓፊ ሕቡራት ሃገራት አንቶኒ ጉተረሽ ኣሜሪካ ኣብ ልዕሊ ኒኮላሳዊ መደበራት ኢራን ዝፈጸመቶ መጥቃዕቲ ሓደጋን ኣህግራዊ ሰላምን ጸጥታን ከም ዝኾነ ብምጥቃስ ኣባል ሃገራት ሕቡራት ሃገራት ንመሰረታዊ መትከላት ቻርተር ሕቡራት ሃገራትን ካልኦት ኣህግራዊ ሕጋጋትን ንምኽባር ዘለዎን ግዴታታት ክሕልዋ ከም ዝግባእ ሓቢሩ ብዘይካዚ ሩስያ ቻይና ኢራቅ ፓኪስታን ስዑድ ዓረብ ግብፂ ዖማን ቺሌ ኩባ ቬኔዙዌላ ኮሎምቢያን ቦሊቪያን ዝርከበን ሓያሎ ሃገራት ንመጥቃዕቲ ኣሜሪካ ብምኹናን እቲ ስጉምትን ንዘባውን ዓለማውን ሰላም ኣብ ሓደጋ ዘእቱ ዘይሕጋዊ ተግባር ከም ዝኾነ ገሊፀን ኢራን ድሕርቲ ብኣሜሪካ ዝተኻየደላ ደብዳብ ሎሚ 22 ሰነ ኣብ ልዕሊ ሓያሎ ከተማታት ማእከላይን ሰሜናውን እስራኤል መጥቃዕቲ ናይ ማእከላይ ርሕቀት ባሊስቲክ ሚሳይል ከም ዘካየደትን ከቢድ ንዋታዊ ዕንወት ከም ዝወረደን ማዕከናት ዜና ኢራን ኣቃሊሐን እቲ መጥቃዕቲ ኣብ ተል አቪቭ ንዝርከብ ማዕርፎ ነፈርቲ ቤንጉሪዮን ማእከል ምርምር ስነ ህይወት ኣጽዋር ማእከላት እዝን ቁጽጽርን ከምኡን ወተሃደራውን ስለያውን ቦታታት ዘነጻጸረ ከም ዝነበረን ዕላምኡ ከም ዝወቕዐን ሓለዋ ሰውራ ኢራን ሓቢሩም በቲ መጥቃዕቲ 86 ሰባት ከም ዝቆሰሉ እኳ እንተተገልጸ መንግስቲ እስራኤል ብዛዕባ እቲ ኩነታት ዝኾነ ሓበሬታ ከይወፅእ ከልኪሉ ብምህላው እቲ ልክዕ ኣሃዛትን ጉድኣትን ንምፍላጥ ከም ዝኸብድ ናይ ቀረባ ተዓዘብቲ ይገልጹ ኢራን ነቲ ኣገዳሲ መስመር ምትሕላፍ ነዳዲ ዝኾነ መጻቦ ሄርሙዝ ብምዕጻውን ኣብ ማእከላይ ምብራቕ ንዝርከብ ወተሃደራዊ ማዓስከራት ኣሜሪካ ብምጥቃዕን ሕና ክትፈዲ ከም ትኽእል ተንተንቲ ፖለቲካ ብኣግኡ ይእምቱ ኣለዉ ኢራን ካብ 13 ሰነ ወጋሕታ ጀሚሩ ካብ እስራኤል ንዝፍጸመላ ዘሎ መጥቃዕቲ ብእትቦ ዘላ ግብረ መልሲ ኣብ ልዕሊ ከተማ ቴል ኣቪቭ ሓይፋን ካልእ ቦታታትን ዝርከብ ወተሃደራውን ጸጥታውን ዕላማታት ከቢድ ዕንወት ተውርድ ከም ዘላ እዩ ዝሕበር መንግስቲ ዲሞክራሲያዊ ሪፐብሊክ ኮንጎ ኣብ ሰደድ ማዕድን ኮባልት ኣጽኒዑ ወጸንሐ ግዝያዊ እገዳ ንተወሳኺ 3 ዋርሕ ከም ዘናውሑ ኣፍሊጦም እቲ ስጉምቲ ልዕሊ ዓቐን ቀረብን ትሑት ዋጋን ናይቲ ኣገዳሲ ማዕድን ምፍታሕ ዝዓለመ ከም ዝኾነ እዩ ዝግለጽ ዘሎ ኣብ ዓለም ዝዓበየት ኣቕራቢት ኮባልት ዝኾነት ዲሞክራሲያዊ ሪፐብሊክ ኮንጎ ዋጋታት ናይቲ ማዕድን ትሽዓተ ተኸታታሊ ዓመት ድሕሪ መንቆልቋሉ ኣብ ዝሓለፈ ወርሒ ለካቲት ን4 ዋርሕ ዝጸንሕ ናይ ሰደድ እገዳ ከም ዝወሰነ ዝፍለጥ እዩ ዲሞክራሲያዊ ሪፐብሊክ ኮንጎ ካብ ዓለማዊ ቀረብ ማዕድን ኮባልት ልዕሊ 80% ከም ትሽፍን ጸብጻባት ይሕብሩ ማዕድን ኮባልት ንባትሪ ብኤሌክትሪክ ዝንቀሳቐሳ ተሽከርከርቲ ዘመናውያን ተንቀሳቐስቲ ቴሌፎናትን ካልእ ኤሌክትሮኒካዊ ንዋትን ንምስራሕ ዘገልግል ወሳኒ ባእታ እዩ መንግስቲ ኢራቅ ትማሊ 20 ሰነ 50 ነፈርቲ ኩናት እስራኤል ክለኣየር ሃገሩ ጥሒሰን ከም ዝኣትዋ ከሲሶም بمسرت وكيل العراق أب بايتو تسطح حبرات هاجرات زهابو مجلسي اتن كاب دوباوي كبابيتات سوريان يوردانوسون كم زمصا زتقسن نفرت وغي اسرائيل بسمات كتماتات نجف كاربالان باسران كم زبررا طرعنا غريبوم وكيل العراق بتوسخي يتسقمتين اهجراوي حقن تشارترن حبرات هاجراتن زتحس كم زغونه بمحبار نتكبرات اسرائيل بتركونينو ማሕበረሰብ ዓለም ነቲ ፍጻመ ብቁልጡፍ ኣቓልቦ ክህቦ ዘተሓሳሰበት ኢራቃዊ በዓል ስልጣን ከምዚ ዓይነት ተግባራት ንዞባዊ ወጥሪ ዘጋድድ ከም ዝኾነ እውን ኣጠንቂቑ መንግስቲ ኢራቅ እስራኤል ክለኣየር ሃገሩ ተጠቂማ ኣብ ልዕሊ ኢራንን ጎረባብቲ ሃገራትን ደብዳቤ ከተካይድ ከም ዘይፍቅድ እቲ በዓል ስልጣን ደጊሙ ኣረጋጊጹ እዚ ከምዚ ኢሉ እንከሎ ጊዜያዊ መንግስቲ ሶርያ እስራኤል ንክለኣየር ሃገሩ ተጠቂማ ኣብ ልዕሊ ኢራን ተካይዶን ዘላ ደብዳቤ ብዘይ ምኹናኑ ካብ ሓያሎ ወገናት ነቐፌታ ይመጾ ከም ዘሎ ተቓሊሑ ህንዲ ምስ ፓኪስታን ዳግማይ ናብ ውዕል ምክፍፋል ማይ ከም ዘይትምለስ ኣፍሊጣ ሚኒስትር ውሽጣዊ ጉዳያት ህንዲ ኣሚት ሻህ ኣብ ዝገበሩ ቃለ መሕትት
ሃገሩ ነቲ ናብ ፓኪስታን ዝውሕዝ ዝነበረ ማይ ብምዕጋት ንውሽጣዊ ጥቕሚ ከም ተውዕሎ ሓቢሩ በዚ ድማ ኣብ ፓኪስታን ከቢድ ሕፅረት ማይ ክኽሰት ከም ዝኽእል ሓያሎ ወገናት ስጋቶም ይገልጹ ኣለዉ ህንዲ ንፓኪስታን ኣብቲ ብ22 ሚያዝያ ኣብ ዞባ ካሽሚር ኣብ ልዕሊ በጻሕቲ ዝተፈጸመ መጥቃዕቲ ኢድ ከም ዝነበራ ብምኽሳስ ምስቲ ሃገር ከቲማቶ ንጸንሐት ውዕል ምክፋል ማይ ደው ከተብሎ ከም ዝወሰነ ዝዝከር እዩ ኣብ 1960 ኣብ መንጎ ህንድን ፓኪስታንን ዝተኸተመ ውዕል ምክፋል ማይ ን80% ሕርሻታት ፓኪስታን ቀረብ ማይ ዘረጋግጽ ከም ዝኾነ ጸብጻባት ይሕብሩ ኣብ ኒጀር ኣብ ወታደራዊ ማዕስከር ብዝተፈጸመ ሽበራዊ መጥቃዕቲ ብውሕዱ 36 ኣባላት ሰራዊት መንግስቲ ከም ተቐትሉ ሚኒስትሪ ምክልኻል እታ ሃገር ኣፍሊጦም በቲ ምስ ማሊ ኣብ ዘዳውብ ምዕራባዊ ከባቢታት ብልዕሊ 100 ዕጡቓት ዝተፈጸመ መጥቃዕቲ ሁስያት ዝርከብዎም 14 ቆሲሎም በምህላዎም ቁጥሪ ሙታት ክዛይድ ከም ዝኽእል ግምታት ኣለዎ ዛጊድ ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ምስ ዕጡቓት ጉጅለታት ኣልቃዒዳን ዳዕሽን ምትእስሳር ብዘለዎም ሽበራውያን ተፈጺሙ ክኸውን ከም ዝኽእል ግምታት ኣለዎ ሰራዊት ኒጀር ብዘካየዶ መልሲ መጥቃዕቲ ሓያሎ ካብቶም ዕጡቓት ከም ዝቐተለ ሓቢሩ ኣሎ መንግስቲ ኒጀር ነቶም ሽበራውያን ንምድምሳስ ተወሳኺ ሰራዊት ከም ዝዋፈረ ኣፍሊጦም ዜናታት ንምዛም ቀንዲ ነጥብታቱ ክደግመልኩም መዓልቲ ሰማዕታት ኤርትራ ብማእከል ስልጠና ሃገራዊ ኣገልግሎት ሳዋ ብዓብዪ ክብሪ ተዘኪራ ዒስራ ሰነ መዓልቲ ሰማዕታት ኤርትራ ብዝተፈላለየ ሃገራት ብልዑል ሓበን ተኸቢራ ኣባላት ኩባንያ መጓዓዝያ ሓራትን ቀዳማይ ዙርያ ሃገራዊ ኣገልግሎትን ብምኽንያት 20 ሰነ ደንበጊሶም ኣብ ዜናታት ወጻኢ ኣሜሪካ ብልዕሊ 3 ኒውክሌሳዊ መደበራት ኢራን ደብዳቤ ከም ዘካየደት ሓቢራ ዲሞክራሲያዊ ሪፐብሊክ ኮንጎ ኣብ ሰደድ ማዕድን ኮባልት ኣጽኒዓቶ ጸንዕቲ ግዜያዊ እገዳ ከም ዘናውጡ ኣፍሊጣ መንግስቲ ኢራቅ 50 ነፈርቲ ኩናት እስራኤል ክለኣየር ሃገሩ ጭዕስን ከም ዝኣተዋ ተሲሱ ዝኸበርኩም ተዓዘብቲ ንሎም ምሽት ዝተዳለወ ዜናዊ መሰናዶ ኣብዚ ይፍጸም ስለምክትታልኩም ኣዝየ መስክን ውድድር ታሪኻዊ ፍልጠት ቡያ ስዒባ ክትቀርብ እያ ብወገነይ ግን ሰላም